እዚኦም እዮም ባሻይ ገብረ ማርያም ማለት። ናብ እነይ ስላስ ክጽግዑ እንትደልዩ ዝተጠቐሙሉ ስልቲ እውን ካብቲ ናይ ደገ ጽንዓት ህይወቶም ዝረኸብዎ ተመክሮ ዘንጸባርቕ እዩ ነይሩ። ንቐደም ናይ እነይ ስላስ ትውልዲ ኣጸቢቖም ኣጻርዩ። ደሓር ሓደ ኣጋ ምሸት ጀነን እንዳበሉ መጺኦም ኣብቲ ኣፍ ደገ ገዝአን ኮይኖም፣ "እንዳ እምበይቲ ስላስ ማለት እዚኣ ድያ?" በሉ። እነይ ስላስ ድማ እንታዋይ ዓብዪ ጋሻ መጺኡኒ ኢለን፣ "እወ ጎይታይ፣ ይእተው፣ ደሓን ዶ?" በልኦም። "ዳሕና ዳሕና" እንዳበሉ ኮፍ በሉ ዝበሎም ሰብ ዘየለ ኣብቲ መድሒ ዝነበረ ኣጎዛ ወዲ ኣጎዛ ኣመዓራርዮም ኮፍ በሉ። ብድሕሪኡ ናይ ፈጠራ ታሪኾም ጀመሩ። ተዛዊሮም ተዛዊሮም ኣቦ ሓጎ እነነይ ስላስ ንኣቦይ ባሻይ ገብረ ማርያም ኣባት ነብሶም ዋና ኣማኑኤል ምንባሮም ኣዘንተውለን። ኣብ መወዳእትኡ ድማ ጎይታ ምህረይ ተካ ጓለይ እባ ጠፊኣ ተረፈት እንዳበሉ ዘለኣለም ምስ ጓሂ እዮም። ናብዚ እምባ ሰራዋ ተሸይመ ከም ዘለኹ ምስ ፈለጡ እውን ኣብኡ እያ ዘላ ሸቂጣ ትነብር ዘላ እሞ ብዝኣተኻ ኣቲኻ ድለየለይ ኢኻ ኢሎም ኣማሕጺኖምኒ። ኣነ ድማ ብገዛ ሓፍተይ እኳ ደኣስ እቲ ስራሕ እናበዝሐ ዘመድን ፈተወን ኣየጣየቕን እምበር ንዓይስ ካብ እንዳ ጓና ክሽነ ወዲ ክሽነ ምቕላብ ንዐአን ገንዘብ እንዳሃብኩ ምቕላብ ዶ ምሐሸን ኢለ ተሰናቢተዮ መጺአ በልወን። እነይ ስላስ መልሲ ክህባ ዕድል ኣይሃብወንን። ዘረብኦም ስቕ ኢሎም ቀጸሉ። ደጊም ዓሚ በዓል ቤተይ ኣረ ጓል ዓድኹም እያ ይፈልጣ ይኾና እየን። ዓባይ ጓሎም ንፊታውራሪ ተላ እያ ተጎዲኣትኒ። ሓዚነ ንእንኮ ርእሰይ እየ ዝነብረለን ዘለኹ እሞ ናብዛ ዓዲ ምስ መጻኹስ ሓደ ገዛ ተኻርየ ኣብቲ እንዳ ክሽነ እንዳተመላለስኩ ይምገበለን ነበርኩ። እንታይ ኸ ምግቢ ኢለንኦዋ ግን ይሓይሽ ጣቋ ዘይብሉ ሓሸር መሸር እዩ። እቲ ከብደይ ድማ ጽቡቕ ለሚዱስ እንዳተኣፍነነ ኣብዩኒ። ካብ ኩሉ ዝበኣሰ ድማ ሰቡስ ማናቸውስ ድብልቕልቕ ኮይኑ ተጸጊመለን እየ ነይረ። ኣንታ እዘን ሓፍተይ ተዝረኽበንስ ክቕልባኒ እኮ ነይረን እየን ኢለ እንተጣይቕ እንተጣይቕ ሓደ ቅቡእ ትማሊ ሓበረለይ። ኣረ እሞ ደሓና ድየን በልወን። ባሻይ ሙሉእ ዕድሚኦም ብሓሶት ስለ ዝናበሩ ክሕሱ ከለዉ ቁሩብ ስክፍ እውን ኣይብሉን። ኣረ ሎሚ ሎምስ ሓሶትን ሓቁን ንባዕሎም እውን ፈልዮም ክርእዩ ኣብ ዘይክእልሉ ደረጃ እዮም በጺሖም። ካብኦም ትሕት ዝበለ ሰብ እንተረኺቦም ብስሩ ኣየዛርብዎን። ትዝርብ ውዒሎም ወዲኦም ይኾኑ እንትብል እኒሃ እንተ ነገርስ ኢሎም እንደገና መንጃኽ ዘረብኦም ይቕጽሉ። ሕዝስ ወዲኦም ይኾኑ እዮም ትብል ድማ እኒሀ ድማ ናይሲ ኢሎም እንደገና ናብዚ መዓንጣ ዝኾነ ዘረብኦም ይኣትዉ። እታ ዝደለይዋ ነገር ክፍጽመልኩም ኣይንኽእልን ንኽትብል ኣብ ዝጽገመካ መንቀርቀር የእትዉኻ። ንኽትዛረብ እውን ዕድል ኣይህቡኻን። እነይ ስላስ እውን ናብ መንቀርቀር እየን ኣትየን እምቢ ክብሎም ኣይደፈራን። ዓብዪ ሰብ እሞ ድማ ፈታዊ ወዲ ፈታዊ ቀልባን እንዳበልወን ኣይኾነለይን ምባል ዓቐብ ኮይኑ ተራእየን። ኣብኡ እንከሎ እውን መዋስኽቲ ንሸቐጠን ዝኸውን ገንዘብ ይረክብ ይኸውን ኢለን ሓሰባ። ገዝአን እንዳ ማእምን ተባሂሉ ማንም ሓላፊ መንገዲ እናንኳሕኮሐ ሰላም ከይኸልአን ኣቦይ ባሻይ እውን ጽላል ዝኾንወን መሰለን። ወይ ናይ ኣምላኽ ነገር! ዘመድን ፈታውንስ ዜሮ ዜሮ ዳ ይራኸብ። እንታይ እሞ እቲ ሸቐጥ ወዲ ሸቐጥ እንዳሃለወስ እንታይ ጣቋ ዘለዎ ምግቢ ከይቅረበሎም ኢለ እየ ካብ እንዳ ጓና ዝኾነ ግን ግርም የኽእለኒ እምበር በልኦም። የለን የለን ኣይሰከፋ፣ ሕዚ እኳ እቲ ደሞዝ ዘይመጸና ኮይኑ እምበር ገንዘብ ክሕግዘን እየ ኢሎም 10 ቅርሺ መሸት ኣቢሎም ሃብወን። እኒሃ እንተ ነገርስ ናይዞም እንዳ ክሽነ ዝበሃሉ ምግቢ ርኢኻ ካብኡ ዘይሕሽ ነገር ይህሉ ኢልካ ኣይትግምትን በልወን። ጎይታይ በዚሑ ደኣ በልኦም ነቲ 10 ቅርሺ ምቕባል እናሰከፈን። ዋጋ ዕዳጋ ከይስማዕምዓ እንዳ ፈታዊት ኢሎም ዝመጹ ምዃኖም ነጊሮምወን እዮም። ንዕኦም ክቕልብ ዓቕሚ የብለይን ድኻ እየ ጎይታይ ከይብልኦም ግን ገንዘብ ክሕግዘክን እየ ምባሎም እውን ትዝ በለን። ኣጉላጉል ዝኾነ ዘይተነጸረ ምትእስሳር ክጅምራ ተገደዳ። ብድሕሪኡ ባሻይ ናብ እንዳ እነይ ስላስ እንዳተመላለሱ ክቕለቡ ጀመሩ። በብወርሑ ስሩዕ ገንዘብ ሂቦምወን ኣይፈልጡን። ነይሮም ነይሮም ሓደ 10 ቅርሺ ሸው የብሉለን። እቲ ዝተረፈ እዋን ግን ደሞዝ እንድዩ ዘይመጸ ኮይኑ፣ ሓደ ጽጉም ኣብ እግረይ ወዲቑ እንድዩ ኣለቅሐኒ ኢሉኒ እንዳበሉ እነይ ስላስ ሸቂጠን ዝረኸበአን ተዓሪፍ ጓል ተዓሪፍ ይቆራመቱ። ከምዚ ኢሎም ንሓደ ኣርባዕተ ወርሒ ቀጸሉ። በዓል ልደት ስለ ዝነበረ እውን ወጠጦ መሳሊ ገዚኦም ጀለብያ ክዳን እውን ኣስፍዮም ጎተት እንዳበሉ ንጎሆ ምድሪ ናብ እንዳ እነይ ስላስ መጹ። እነይ ስላስ ሽዓ እየን ካብ ቤተ ክርስቲያን ተመሊሰን። "ርሑስ ኣውደ ዓመት እምበይተ ስላስ" በሉ። ብዓብዪ ሰናይ ናይ ኣውደ ዓመት ውህብትኦም ብኹርዓት እውን ንፍሕፍሕ እንዳበሉ። "ኣሜን ኣሜን ጎይታይ፣ ክንድዚ ኩሉ እንታይ ጨነቖም? እቲ ገዛ ደም ክፈሶ ኢለ እየ ነታ ቀቃዊት ደርሆይ ሓሪደያ ነይረ እንድየ" በልኦም እነይ ስላስ። "ነውሪ ነውሪ ነውሪ። እኒሃ እንተ ነገርስ ልደተ ክርስቶስ መዓልቲ ኣነ እንዳሃለኹ እንዳ እምበይተይ ስላስ ዝንጥልጠል ስጋ ዘይብላ ኣይትውዕልን። እንታይ ኢለንኦ እየን እሞ ሰብ ሎሚ ደሞዝ ኣለዎ እንተተባሂሉስ ኩሉ መጺኡ ዝዓስሎ። እቲ ሓደ 10 ቅርሺ፣ እቲ ሓደ 20 ቅርሺ ኣለቅሖኒ፣ ኣውደ ዓመት ተደፊነ ወዓልኩ እናበለ ጥራሕ ኣትሪፉኒ እምበር እንትርፊ ምክት ወጠጦ ዝበሃል ሓሪደ ዘይፈልጥ ነይረ። ካብ ግስም ግን ይሓይሽ ኢለ እየ እምበር። ወጠጦ ደኣ" ኢሎም ተጨረሱ። ኣጀንድኦም ቅይር ኣቢሎም፣ "እስቲ እዚኣ ይፈትንኣ መውዓሊ ኣውደ ዓመት እንተኾነተን ኢለ እየ ኣምፂአያ" ኢሎም እታ ክዳን ብክልቲኡ ኢዶም ኣንጠልጢሎም ብኹርዓት ርኢ ርኢ ኣቢሎም ጥቕልል ኣቢሎም ድርቢ ኣበሉለን። እነይ ስላስ ተወርዊረን ኣብዛ እግሮም ከይደን ድፍን በላ። "እዚ ኩሉ ሽልማትስ ንበይነይ? እታ እመቤታችን ባዕላ ዋሕስ ትኹኖም እምበር ኣነ ኸመይ ገይረ እየ እሞ ውዕለትኦም ክመልስ?" ኢለን ክዳነን ናብ ኣፍ ልበን ጭብጥ ኣቢለን ሓቒፈን ዓይነን ቁፅርፅር እንዳበለ ተስኣ። ኣርባዕተ ወርሒ መመላእታ ዝኸደማሎም ምዃነን ካብ ናይ ባዕለን ገንዘብ እንተይተረፈ እናውፅኣ ዝቐለብኦም ምዃነን እዚ ኩሉ ተደማሚሩ ካብቲ ሽልማትን ወጠጦን ንላዕሊ ምዃኑ ፈጺመን ኣብ ግምት ኣየእተወን። ዓብዪ ህያብ ዝሃብዎን ለጋስ ሰብኣይ መሲልወን። ባሻይ ነዚ ወጠጦ ሓሪዶም ምስ ወድኡ፣ እነይ ስላስ እውን ጸብሒ ከሽነን ስራሕን ምስ ወድኣ፣ ነታ ሓዳሽ ክዳነን ኣብ ልዕሊ እታ ኣረጊት ቸዲደን ደሪበን ተኸዲነን፣ "ይመርቑኒ ጎይታይ" ኢለን ድንን በላ። ባሻይ ናይ ኩርዓት መንፈስ ነፊሑ ክትኩሶም እንዳበለ፣ "ርሑስ ይኹን፣ ኣብ ዝባነን ዝበሊ ይግበሮ" ኢሎም ኣብ እንግድዐአን ጠፍጥፍ ኣበልወን። እነይ ስላስ ነዛ ምረቓአን ተሸኪመን ወነነን እንዳበላ ብናይ ባዕለን ወፃኢ ዝጸመቕኦ ምቁር ስዋ ቀረባሎም። ባሻይ ጥዑም ኣቢሎም፣ "ጥዑም ጥዑም፣ ጥዑም ስዋ፣ ከምዚ ዝመሰለ እኳ የለን" በሉ። "ጥዑም ይሃቦም ጎይታይ፣ ኣይቲ እኽሊ ኸቢሩ እንድዩ እሞ ካብ ጽሩይ ማይስ ይሓይሽ ኢለ ጨቋጭቆዮ" በላ። ተመኪሐን ዝጸመቕኦ ስዋ ምዃኑ እናፈለጣ ኣና ኣይሰን ክቐርብኦ ዝግባእ ምዃኑ ስለ ዝተረድኣ። "ማለፍያ ስዋ፣ ማለፍያ እዩ" ኢሎም ባሻይ። ነዛ ዋንጫኦም ዕትር ኣቢሎም ውርውር ኣበሉላ። ከምኣ እንዳበሉ ሰለስተ ዋንጫኦም ሰተዩ። እነይ ስላስ ዘይሰተያ ምዃነን እንዳፈለጡ ብገዛ ስዋአን ይስተያ እንዶ ኢሎም እኳ ንቓል ዓለም ኣይተዛረቡን። ዘዝጨለጥዋ ይምልአሎም፣ ዘዝመልኦ ድማ ይጭልጥዎ። ናይ ምሳሕ ሰዓት ኣኺሉ ምሳሕ ቀረባ። ከም ወትሮኦም በይኖም ነዛ ማኣዲ ክሕዝዋ ግዲ እዮም ኢለን ቅርብ ኣቢለንኣ ፍንትት በላ። "ይቕረባ ኣባ፣ ይቕረባ ደኣ፣ ኣውደ ዓመት እንድዩ" በሉ ባሻይ። ናብ ተስካር ክበልዕ ዝመጸ ለማናይ ዘብልዑ ዘለዉ ክመስሉ። "ጸጊበ፣ ጸጊበ ጎይታይ" ኢለን ድንን በላ እነይ ስላስ። "ነውሪ፣ ነውሪ፣ ነውሪ እዩ፣ ይቕረባ ደኣ" በልወን። ሕሲሲ እንዳበላ ጸኒሐን ቀረባ። ናብቲ ማኣዲ ቅርብ ኢልካ ኮፍ ምባል ኣሰኪፍወን ተወጢጠን ኣብ ዘርክባሉ ርሕቀት ብርኽ ኢለን ኮፍ በላ። ባሻይ እንጀራ ቁርስ ኣቢሎም ባረኹለን። ነታ ዝባረኹለን ጸብሒ ዘይብላ እንጀራ እናቆርመማ ክሳዕ ዝበልዓ ባሻይ ነቲ እኽሊ ንእሽታ ኣውርድ ኣበሉ። ብድሕሪኡ እውን ንሰን እንዳቆንጸባ ንሶም እውን እናሸንድዑ ነዚ ማኣዲ ተተሓሓዝዎ። ባሻይ ምስ ጸገቡ፣ "ተመስገን ፈጣሪ ኩሉ ዓለም" ኢሎም ኢዶም ሰብሰቡ። እነይ ስላስ እንጀራ ይቕንጥባ እምበር ይበልዓ ስለ ዘይነበረ ኣይጸገባን። ግን ንሰን እውን "ተመስገን" ኢለን ማኣዲ ኣልዐላ። ንሶም ምስ ከዱለን ነቲ ተረፍ ክበልዓ ምዃነን ስለ ዝፈልጣ ግን ብዙሕ ኣይተተሃወኻን። ኢዶም ተሓጺቦም ባሻይ እንደገና ስውኦም ምጭላጥ ጀመሩ። ኢሎም ኢሎም፣ "እንዲያው እዚ ከተማ ኣደዳ ወሮ በላ ገይሮማቶ፣ እዚ ጎደናታት እውን ልች ዘይብሉ። ኣብዛ ገዛ ተዳሪረ ናብ ምድቃሰይ እንትኸይድ ጸልማት እንዳኾነ መከራ ረኺበ። እዛ ገዛ ዶ ንኽልቲና ከይትጸበና ኢላ ኣብዚኣ ክድቅስ እምበር" በሉ። እምቢ ዝበሃል ነገር ከም ዘይኮነ ነገር ገይሮም እዮም ዘቕርብዎ። እነይ ስላስ እውን ድሕሪ እዚ ኩሉ ሽልማትን ፌስታን እምቢ ክብላ ኣይደፈራን። "እንኳዕነይ፣ ኣነ እዛ መድሕቲ ኣኽልኒ እያ፣ ንሶም ኣብዛ መደብ ይደቅሱ። ድኽነት ዓይኑ ይፍሰስ መንጸፍ ደኣ ዘይብሉ ኮይኑ እምበር" በላ እነይ ስላስ። "ደሓን፣ ደሓን፣ ደሓን፣ ቀስ ኢልና ዓራት መሳሊ ነገር እውን ክንገብረሉ ኢና" በሉ ሕዚ እውን ብኹርዓት። ብድሕሪኡ ባሻይ ቀለቦም ጥራሕ ዘይኮነስ ሰፈሮም እውን ኣብ እንዳ እነይ ስላስ ገበርዎ። ሓደ ክልተ እንዳበሉ ብዝበለጸ እንዳተዳፈሩ እንዳተላመዱ ኸዱ። ባሻይ ደገ ጽንዓት ኣየጸገመሎምን። ዝገበሩ ገይሮም ካብ መድሕ ናብ መደብ ከም ዝድይባ እውን ገበርወን። ብድሕሪኡ እማ ዘይዕላዊ ሰብኣይን ሰበይትን ኮይኖም ኮፍ እምበር። ባሻይ ኣብ እንዳ እነይ ስላስ ክሰፍሩ ዝገበሮም ነቲ ዝሓረድዎ ጤል ብቐረባ ኮይኖም ክቕርጥምዎ ጥራሕ ኣይነበረን። እታ ዘይብላ ደመወዞም ንገዛ ኸራይ እንዳተቐንጠበታ ዓብዪ ሰብ ንክኾኑ ንዝገብርዎ ዘይሕለል ጻዕሪ ዘይትነዓዕ ዕንቅፋት ኮይናቶ ነይራ እያ። ንእነይ ስላስ ዝግባእ ገንዘብ ዘይሃብኩ ካብታ ዝሸቀለኣ ይጥቀም ኣለኹ ኢሎም እኳ ተሰኪፎም ኣይፈልጡን። ስክፍታ ዝበሃል ነገር ንዕኦም ጓና እዩ። ምስ መረረን ኣይቅልብን ኢለን ከባርራኒ እየን ዝብል ስግኣት ግን ነይርዎም እዩ። ሓውሲ በዓል ገዛ ብምዃን ነዚ ኩሉ ከቃልልዎ ከም ዝኽእሉ ስለ ዝተረድኡ እዩ ነይሩ እቲ ቀንዲ ምኽንያቶም። ንእግረ መንገዶም እውን ገንዘብ እንተየውፅኡ ንኣካላት እነይ ስላስ ወኒኖም ክጥቀምሉ ምኽኣሎም እውን ይርድእዎ ነይሮም። እዚ ከም ዓብዪ ነጥቢ ደኣ ኣይረኣይዎን እምበር ተወሳኺ መተባብዒ እውን ኮይንዎም እዩ። ወዲ እነይ ስላስ ረዳኢ ድሮ እኳ ተንከርከር ምባል ጀሚሩ ነይሩ እዩ። ገና ልቢ ኣዕርዩ እንተይዓበየ ንባሻይ ይጸልኦም እዩ ነይሩ። ንሶም እውን እዚ ቆልዓ ተንኮለኛ እናበሉ ክንዲ ዝኣክል ክብድልዎ ይፍትኑ ነይሮም እዮም። እነይ ስላስ ግን ብረዳኢ ወደን ዝመጸን ኣይፈትዋን። ባሻይ ኣብዝሕ እንተብልዎ እንተለዉ፣ "እንታይ እባ ኮይኖም እዮም? ኣይ ቆልዓ እንድዩ? ከምኡ ገይሮም ክጭክነሉ?" ኢለን ምርር ኢለን ይዛረብኦም። ባሻይ እዛ ኣዐርያ ንረብሖኦም እትሰርሕ ዘላ ርክብ ከይትብትኾም ስለ ዝሰግኡ ኣብ ቁርፂ እዋን ስኽን እዮም ዝብሉ። የለን የለን፣ ናይ ሃብተ ነገርስ ቆልዓስ ተቖርጢጡ እንተዓበየ እዩ ደሓር ሰብ ዝኸውን። ንቆልዓ ምሕንቃቕ መበላሸዊ እዩ፣ ኣይትሕንቅቕዮ ይብሉ። ንነይ ስላስ ኣቲሎም ምጽዋዕ ቀልጢፎም እዮም ለሚዶምዎ። ንሰን ግን ክሳዕ መወዳእታ ጎይታይ እንዳበላ እየን ሓሊፈንኣ።